ክልተ የዕሩኽ ብሓባር ይጓዓዙ ነበሩ። ኣብ መንገዲ እናተጓዓዙ ከለዉ ኸኣ ጸሓይ ኣዝያ በርቲዓ ስለ ዝነበረት፣ ኣብቲ በረኻ ከጽልሉሉ ዝኽእሉ ዝኾነ ነገር እንተረኸቡ እናማዕደዉ፣ ብልቦም ንፈጣሪ እናለመኑን ጉዕዞኦም ይቕጽሉ ነበሩ። ከምዚ ኢሎም መንገዶም እናቐጸሉ ከለዉ ኸኣ፣ ንሃንደበት ሓንቲ ዓባይ ገረብ ረኸቡ። ኣዝዮም እናተሓጎሱን እናነጠሩን ከኣ፣ ኣብ ትሕቲ እታ ገረብ ኣጽለሉን ኣዕረፉን። ቁሩብ ጽንሕ ምስ በሉ ግና፣ ጥሜት ክስምዖም ስለ ዝጀመረ፣ ሓደ ካብቶም ኣዕርኽቲ ነቲ ሓደ ከምዚ ክብሎ ጀመረ፣ "ዝዓርከይ፣ እዛ ገረብሲ ቆጽሊ እምበር ገለ ዝብላዕ ፍረ ዘይብላ፣ ከመይ ጥቕሚ ዘይብላ ኾንቱ ገረብ እያ" በሎ። እቲ ካልኣይ ዓርኩ ድማ ከምዚ ብምባል ክጎንሖ ጀመረ፣ "ስለምንታይ ግና ከምዚ ኢልካ ተማርር ኣለኻ? ብናይ ጸሓይ ሙቐትን ብርሃንን ክንወድቅ ቀሪብና ዶ ኣይነበርናን? እዛ ገረብ ረኺብና ኣብ ትሕቲ ቆጽላ እንተዘይነጽልል ብህይወት ምጸናሕና ዶ ይመስለካ? ከመይ ኢልካ ሕጂ ጥቕሚ ዘይብላ ኾንቱ ገረብ ትብላ? ኣመስገንቲ ክንከውን ይግበአና" ኢሉ ብህድእ ዝበለ ሃንደበት መዓዶ። እቲ ዓርኩ ኸኣ ዋላ እኳ መጀመርታ ስለምንታይ ከምዚ ዝብለኒ ኢሉ ኾርዩ እንተነበረ፣ ደሓር ግና ጌግኡ ኣሚኑ ነታ ገረብ ዓው ብዝበለ ድምጺ፣ "ይቕሬታ ገረቢኖ፣ ኣብ እዋን መሪር ጸሓይ ስለ ዘጽለልክኒ የቐንየለይ፣ ክብረት ይሃበለይን" በላ። ነዚ ዝሰምዐት ገረብ ከኣ ብሓጎስ ዝኣክል ናብዝን ናብትን ዘውዘው እናበለት ጥዑም ኣየር ኣንፈሰት። እቶም ክልተ የዕሩኽ ከኣ ጸሓይ ናብ ምዕራባ ገጻ ክትንቆት ምስ ጀመረት፣ መሬት እውን ክፎክስ ምስ ጀመረ፣ ነታ ብርኽቲ ገረብ ተፋንዮም ጉዕዞኦም ቀጸሉ። መልእኽቲ ናይዚ ዛንታ ብዝጎደለና ወይ ብዘይብልና ነገር ዘይኮነስ፣ በቲ ዘለና ከነመስግንን ነቶም ኣብ ግዜ ሽግርና ወይ ጸበባና ዝሓገዙና ኸኣ የቐንየለይ ምባል ክንለማመድ ይግባኣና። ወለድና፣ የዕሩኽትናን መምሃራንናን ካልኦት ሰባት ንኹሉ ድሌታትና ከማልኡልና ዓቕሚ ወይ ክእለት ክሓጽሮም ይኽእል። ስለዚ ነቲ ብዓቕሞም ዝገበሩልና ኩሉ ዓይነት ደገፍ ኣናኢስና ኣይንርኣዮ። ኩሉ ግዜ ነመስግኖም፣ ነድንቆም።